سلام كمي تخونو خمي ياللخم طارح عند اللخم ايه كم تلوم رقع حبش ادكيشن مزيكم على الحوات لمك اقدم بالله انا مثلا مثلا او عندك اسدلنا ايروي يا كم ياللخم كم تيار استناتري اوز اللخم تايز بزلو سلمنتاي واغاتات ستاك بقى ستوك ماركت لعليه مص داوني مص سلمنتاي لعلن تحت نخون حوات إذا حطينا حنملس very important video by the way كابتن قدستي فيديو تاتيا زيسي انتاي زخون زلو ماركت ناديو ولاس انتاي up and downs قبرو زلو نت ستاك ماركت نانا مفلاي انا خن متس right let me share if I got that okay تودي alright yeah by the way دخلت مع الخاص gonna be another good great news يزلنا alright كم تلو مدشر قبركم يا هم تطريق وزن لهم حوار استنا سلمنتاي واقاتات ستاك مش واقات ستاك لعلن تحتن يخون انتي مالت لعلن تحت المجمريا نحن نزارب زلنا واقاتات ستاك ماركت ناسي سلمنتايو لعلن تحت يخون اوكي مجمريا look this حوات دي P price Q quantity like number of items تقوزو مالتي so stock market كل شيء يمتص يورد يورد نين تحتنا نملس لنا سلامتاي لعلي خون سلامتاي تحت يخون اوكي زي لعل له زخا تحت له وايو انتاي سلو زخونه ايو مالسي زي لعل عفو بقى سؤال ستريت زي كايد مالي تبحث نو هم خيد اكلني طيرا لعل انت حتنك خيدي خيالي انا نزلنا سو سلامتاي نزل حتى ابزي انا خلنا نملسها مالتي قطر شمنتم قلت له انا ابزي inflation alright الزين ستاك برايس هنا فلاكتويت يقبل مالت لعلي مص تحتي مص بمنتاي بمخنيات ازي نريو زلنا بتحت طراي alright زي تحتنا نملسها ستاك ماركتنا واقعو نابنت تسلا إلكا نسخة اوكي كل التمئيتن سالاسان على بسعزي اوكي تمالي ميبي ويكات صباح انت تكون تخليا صباح تسلا ميبي كل تمئيتن 4 كتبصح تخل نابنت مالتي تسلا قد بسبب كنا نيرا نابنت كل 110 قرش نيرا وانت يا اخوينا كل 110 نيراس ناب سلاسات زي تمص اوكي ابزي دمص دحر قرب غزيون كل 105 كتمص تخل whatever it is انت تشجر why is it down up and down زخون زلو سلمنتاي كم زيغزاغ زلو بزن شوعته ارئست زملسه ان مالتي بزن شومنت سوري قداماي supply and demand كلاي اتي كامباني performance ناي كامباني مالتي كنغري كنقلص اينازي سالساي economic conditions رابعاي investor sentiment حمشاي external events شارشاي ناي ماركت اداغا تثبيت مالتي شاوعاي بزعبه تكنولوجي اوكي شامناي inflation وال انت ايزي نزبل حطنا بزي اخر مصينا قداماي ستاك ماركتنا واقو لعل خوني خلي تحت خوني خلي قصر حدا زصلو اب قطبانا supply and demand يحوات قرب and طلب زيا so كنده يخون قرب عليك كنده يخون طلب عليك ازي انتي مالتي so stock price واقع هو سخلو لسي تسلا هجي 100 كباب 230 الله مشلنا اكشوال 226 الله اوكي واقع انا بكل 230 تمصالو مخنياس انتا يزبل اتي ديماند تقرب ناي حارس توسن ستاك نتي سبلاي كبولص خلي look this حوات ديماند ابزي انا لكم قطر حدا ابزي انا راتا برايس ناي ستاك نبلا ازيا تاكل 226 قرش نبلا ازي انا لعل دخلتك كل 230 نبلا ابزي بخل 100 جميرنا نبلو ازي كا كل 110 نبلو ازي كا كل 100 كنبلا نخلنا زيرو جميرنا نبلا كاب زيرو ناب كل 100 كل 110 كل 120 كل 130 كل 150 زي كومي زخا
اوكي قداميت ابزي انيرا نبلا ابزي اتا ايكوليبريم الا نصوع عادي اتريو زلهم حواتا alright look this واقع قداميت P1 and P2 مالت برايس حدا برايس كلتا مالت لومي كلتا 226 سنة لا تسلا اوكي ستاك برايس اجن كوسخ زخلو المخنيات اتي نحنا ديماند ويكا اتك رايو اتي تطلب نت سابلاي نت قرب كحالفو هلو look this طلبسي كاب قرب نلعلي كخون كله simple word انتاينا نبزلنا كل شيء عتقمل ابنتها وحد كوميدر اندحرالي اب عداقا بزحات جزاءتي انت متينا اتم كوميدر الشوطو واقعهم يوسخوا بلنا that's all حدا زي ابستاك ماركت كم مخم زلو مالي انتاي مالتي إذا ديماند كابزيا نهلكم نابزيا خيرا زيا ديماند حدا ديماند كاليتي نمنتا يمسلكم اتا ديماند ويكا اتا طلب زيادة سابلاي مسكونت سو تا ايكوليبريم نبلا تا برايس نبلا ابزيا مصيا رايوا ابزيا نبرس ابزيا مصيا سلوز زيا تخت مصيا نابزو خت مصيا تنزي اخا نابزو خت مصيا مالي سو كلتم 226 نيرا ناب كلتم 230 تمص alright بس راح هذا انتهينا لنا نحنا طلبنا كابتو زلق قرب نلعلم الزخونه واغاتات ناي قدن يوسخ مخنياتو وحدات كوميدر اللو ابتا عدقا بزحات جزاءت مسموصو وتم شيط كوميدر واغا امزو السخولو مخنياتو واو سخول هزب خغز مصي مالت اخول قرب ابو يبلكا سلازي انتاي ابستاك مارت بزح سب شرك جزء مصيو أكن دمشات بزح كجزء متيو سلازي زيا push تجبرا نتا برايس that's it نهلكم تري اللهم ده كا P1 نا P2 خيدا زيا مالتي اوكي أنصارخا مخنياتو أرسنا يزنقو حوات انتايو سلمتاي وقاستاك نلعلي خيد سلمتاي وقاستاك أنا تحتي خيدي أنصارخا نابتخليت خلمتينا زياها أب سابلاي نحن قيد حوات رايوا مخنياتو قربنا خن مكولنا بحصر زبله اب عداغا بزح كوميدر اندحر مليو جزاتها وحدات سبات اندحر كيدوم اتوم شيت كوميدرات بزحات سلو زخونو بزح كوميدر سلو زلو جزاتو وحدات اندحر كينوم انتاي قبرو اتوم كوميدر شيتو تحادي نخيلو 5 قرش خسات يخلي تحادي 4 قرش 50 قرش يخلي تحادي خا 6 قرش خسات يخلي إذن كلهم نحنا جزعتي كاستمر وحدات سبعة سلازخونو توم انتا يمزي أمن مزلنا توم طلبو نابتو زحاسر واقع خونو شو انتا يخونو زيوم قصر حادن قصر سلسن كايفوتو واقع 4 قرش يوردوا زيا نزو ودي زحالفو له زخا كومونا 4 قرش يوردوا سلاز توم جزعتي نابزي قرب يخونو سلازي ستاك ماركت نا برايس كا بخومها يورد إن عندنا. So when supply زيادة demand مسكونة مالتي then بزحات سبات انت يخونو كشوطو يقدروا لذي برايس ناخ يورد نهلكم ترى لهم زي supply حدا يا زي S1 يا زي اخا S2 يا وراي حزورا يا حجرا مخنياتو اتا اكوليبرم ابزي انيرا زي ديماند يا ابزي اخلا برايس نا رايوا ابزي اخلا let's say برايس نا P1 كلا مالتي بزي دحرو انت اتغير زلا اوكي سوري زي غير لايك ذس اوكي زي S1 نيرا زي S2 احوات حزني قدامي تبزي نيرا ابزي نيرا تا برايس تاواغا سلازي كل تميت 30 نيرا نحنتشر
ኣብዚኣ ኾላ ውሕድ ዝኾነ እዚ ከዓ ንበሎ 10 20 30 ኳንቲቲ ይሽየጥ ነይሩ ንበሎ ኣብዚኣ ኾላ look this ዋጋ ክብርቲ ስለ ዝኾነት እዚ ከዓ 4 ክመጽ ውሕዳት እንታይ እዮም ዘለዉ ውሕዳት ገዛእቲ እዮም ዘለዉ ኣብ ሰዓት እዚ ብዙሓት ኣይኮኑ ዋጋ ክብርቲ እያ ድሕሩ እንታይ ትኾን እታ ሳፕላይ ኣንጻርያ ንታሕቲ ንሳኻ ንየማን እያ ትኸይድ ናብዚኣ ወሪዳ ኣላ እዚኣ ላይዋ እዚኣ ከዓ ሳፕላይ እዚኣ ናምበር ዋን ናብዚኣ ምስ ወረደት እታ ፕራይስ ናይ ክትመፅያ ናብዚኣ መፅያ ኣላ ስለዚ እታ ፕራይስ ናብዚኣ ተመፅያ እዚኣ ማዕራ ምስ ከደት እዚኣ ከዓ ናብዚኣ ስለዚ ና 226 ቅርሺ ትኸውን ኣብዚኣ እታ ፍልይቲ ዝገብራ እንታይ እታ ኳንቲቲ እታ ንብረት ሞር ይግዛእ ምክንያቱ ሞር ስንት ሓሲሩ ሞር ይሽየጥ ማለት እዩ ታሳውት ስለዚ ብትግርኛ ኣብዚኣ ክደግማ እንድሕር ብዓድና ከይደ ከምዛ ዝበልኳ ብዙሕ ኮሚደረ እንድሕር ኣብ ዕዳጋ ሃልዩ እንታይ እዩ ዝኸውን እዚ ኮሚደረ እዚ ኣብዚ ንህለኩም ብዙሓት ኮሚደረ ኣሎ ኣብዚ ውሕዳት ገዛእቲ እንድሕር ኮይኖም እቶም ሸየጢ ኮሚደረ ንታሕቲ የውርድዎ ዋግኡ ንክትሕት ዋጋ ንወዳዲሮም ስለዚ ፕራይስ ናብ ታሕቲ ይኹን ውሕዳት ገዛእቲ ስለ ዝኾኑ ሞር ከዓ ሳፕላይ ስለ ዝኾነ that is why እታ ኮሚደረ እዚ ፕሬጀር ይገብረላ ዋጋኣ ትጎድል ማለት ፀቕጠት ይገብረላ that's number 1 ስለዚ ቴክኒካሊ ሳፕላይ and demand ወይ ከዓ ቀረብን ጠለብን ብዙሕ ቀረብ እንተልዩ ዋጋታት ይሓስር ኦኬ ብዙሕ ጠለብ እንተልዩ ቀረብ ከዓ ውሕድ ተልዩ ዋጋታት ይኸብር ገዛእ ገዛ ይመፅእ እዚኣ ክትሕዝዋ ደስ ይብለኒ ብጣዕሚ ብስነ ስርዓት ሕዝዋ እዚኣ ኣብ ዝኾነ ትኸይድ እዚኣ ሳፕላይ and demand እንዳበልና ንኸይድ ዋይ ገዛ ሓሲሩ ዋይ ገዛ ከቢሩ because of this simple word በቃ ብዙሕ ቀረብ ተዘይልዩ ናይ ግድን ገዛ ክሓስር ገዛ ክኸብር ሶሪ ቁፅሪ 2 እዚ ከዓ ኮመን ዝኾነ ናይታ ስታክ ናይቲ ሓንቲ ንኣብነት ተስላ ንበላ እቲ ናህና ናታ ዝመፅእ ሪፖርት እዩ እዚ ኣሕዋት ኦራይት ዩጁዋሊ ኣብ ዓመት Q1 Q2 Q3 Q4 ኣለዋ ሰለስተ ወርሒ ኣብዚኣ ካብ ወርሒ 1 እስካብ ወርሒ 3 ኣብዚኣ ካብ ወርሒ 4 እስካብ ወርሒ 6 እዚኣ ካብ 7 8 ክሳብ 9 እዚኣ ካብ 10 እስካብ 12 እታ ዓመት እዚአን ተፈላለየን ኣለዋ ኣብዚአን ሪፖርት ይገብራ እንተን ካምፓኒ ኣታዊአን ወፃኢአን ይነግራና እየን ናይ Q1 ርኢና ኢና ናይ Q2 ርኢና ኢና ሕጂ ከዓ ናይ Q3 ክንርኢ ኢና ማለት ነልኩም እዚኣ እዚኣ ዶ ክገብራ መስለኩም እዚኣ ማለት ስለዚ ኣብ በብ 3 ወርሒ ወይ ከዓ ኣብ ኳርተርስ ኣታዊአን ከምፅኣ ከለዋ እተን ካምፓኒ ዋጋታት ናይ ፕራይስና ናይ ስታክ ክቕንስ ይኽእል እዩ ክድይብ ይኽእል እዩ ፖዚቲቭ ኒውስ ፅቡቕ ኒውስ ወይ ከዓ ፅቡቕ ሪፖርት ምስ ረኸብና ሕዝኒ ፅቡቕ ሪፖርት እንድሕር ረኺብና ንኣብነት ኣብ Q3 ክንመፅእ ኢና ሕጂ ድሕሪ 4 ሰሙን ናይ ክመፃና እዩ ፅቡቕ ሪፖርት እንድሕር ኢና ናይ ሓንቲ ካምፓኒ እንታይ ኣና ሪፖርት ጉድ ኤርኒንግ ሪፖርትስ ማለት እዩ ሬቨኑ ኣታዊኣ ሽያጣ እንተወሲኹ ለሰይ ናይ ተስላ 25 ቢልዮን ምስ ረኺብና ናይ ዝሓለፈ ሜቢ 26 27 እንተኮይኑ እንተወሲኹ ሓረ ኒው ፕሮዳክት ላውንች ተገራ ኒው ፕሮዳክት ላውንች ማለት ሓደ ሓድሽ ነገር ትፈጥር እንድሕር ኣልያ ለሰይ ንኣብነት ተስላ ወርሒ 10 ዕለት 10 2024 እንታይ ክደምፅ ሮቦታክስ ከላይ ኣብቲ ኤርኒን ዝዛረቡ እሽዕት ማናጀር ጉድ ማናጀር ተልዋ ያ ኤላን ማስክ he was great almost fired ነይሩ ፅቡቕ ኣታዊኣ እንድሕር ወሲኹ ሓድሽ ነገር እንተምፅኣ እታ ካምፓኒ ናታ ኤፒኤስ ወይ ከዓ ኤርኒንግ ፐር ሸር እንተወሲኹ ማርጅን ናታ
بروفيتا انت وسخو كابز حلف ورحي كابز حلف انا ايرنين اذا كله انت يقبرا اتا كمباني هاي ديماند يقبرا ازيو بزح سب ايداليا صبو ريبورت لازم تلا اوكي سلازي اندحر بزح انت اينا لنا بزح سب اندحر يمصاكا خوينو واغاتاتكا يوسخ so like this ስለዚህ እቲ ፋንዳሜንታል ኣናላይዝ ዝበሃል ናይታ ካምፓኒ ሪፖርት ጽቡቕ እንድሕር መፅዩ በዚ መጠን ከዓ ዋጋ ናይታ ሸር ይውስኽ ብኣንጻሩ ሕዝኒ እንድሕር ኔጌቲቭ ኒውስ ርኢና ማለት ፑር ዝኾነ ኤርኒን ማለት ኤርኒ ክምላስ ኢፒኤስ ወላ ሬቨኒ ድዩ ኔት ኢንካም ድዩ ካሽ ፍሎው ድዩ ኩሉ ዝታት ማለት እዩ ሕዋት ብዛዕባ እዚ ኣፍልጦ ዘይብልኩም ኣለኹም ብዙሓት ወልካም ሓበሻ ኤዱኬሽን ነዚ ብስነ ስርዓትና ንምሁሮ you can join us ንዓና ጆይን ክትገብሩና ትኽእሉ ኣብ ትምህርትና ማለት እዩ እዚ ኩሉ እንድሕር ሕማቕ ሪፖርት ኣለዎ ኮይኑ ሽያጣ እንድሕር ቀኒሱ ንኣብነት 25 ቢልዮን ንብል ነርና ናይ ተስላ ኣብ ዝሓለፈ ናብ 23 22 ወሬቨር ዳውን እንድሕር ኮይኑ እቲ ማናጅመንት ባድ እንድሕር ኮይኑ ሶ እንታይ ይገብር ሃይ ደማንድ ነበረ በዚ እንታይ ኾን ሎው ደማንድ ይመፅእ ሎው ደማንድ ማለት ከዓ እንታይ እዩ እቲ ጠለብ ኣዝዩ ትሑት ይመፅእ ብሰንኪ እዚ ድማ ፕራይስ ናይታ ስታክ ይወርድ ሶ ሕዝዋ መጀመርያ ሳፕላይ እንደማንድ ኢና ጠለብን ቀረብና ኣላ ድሕሪ ከዓ ናይታ ካምፓኒ ፋንዳሜንታል ኣናላይዝ ማለት እንታይ እዩ ኣታዊታታ ጽቡቕ ግድ ኒውስ እንተልይዋ ሓድሽ ነገር የምፅእ ኣለኹ እንተኢላ ዋጋ ይውስኽ ምክንያቱ ሰብ ይደልያ ኢንቨስተር ይደልይዋ ገዛእቲ ይደልይዋ ብኣንጻሩ ሕማቕ እንድሕር ኮይኑ ከዓ ካብኣ ሰብ ክወፅእ ጥራሕ ይፅዕር ማለት እዩ ሕማቕ ኣታዊ እንተልይዋ ቁፅሪ 2 ናምበር 3 ቁፅሪ 3 ኢኮኖሚክ ኮንዲሽንስ ብሓፈሻ ዘለና ሕጂ ብዚ ማለት እዩ ሕጂ ዘለና እዚ ኢኮኖሚክ ኮንዲሽን ማለት ኩነታት ጥዕና ቁጠባ ናይቲ ዘለኻዮ ማርኬት ማለት እዩ እዚ ካ ራይ እንታይ ኢና ኣለና ሳፕላይ ደማንድ ኢልና ጥዕና ናይታ ካምፓኒ ኢልና ሓፈሻዊ ካ ኢኮኖሚ ብምሉእ ኣብቲ ዘለኻዮ ዓዲ ዩኤስኤ ንበሎ ሞስት ፕሮባብሊ ነው ዳ ዩኤስኤ እንታይ ፀልዎ ነቲ ማርኬት ማለት እዩ ኢኮኖሚካ እንድሕር ዝዓብልዩ ግሮው ይገብር እንድሕር ኣልዩ ኦኬ ታ ካምፓኒ ዝበለፀ ዝኾነ እቶት ክህልዋ ማለት ክትዓብያ ኢኮኖሚ እንድሕር ዓብል እዩ ስለዚ ከዓ ዋጋታት ናይ ስታክ ይውስኸልካ እዚ ክብል ከለኹ ፅቡቅ ቁጠባ ላዕልን ታሕባን ማለት ጂዲፒ ወለድ ኢንተረስት ኩሉ ብምሉእ እቲ ብዛዕባ ናይ ኢኮኖሚና ዘላ አንኤምፕሎይመንት ሎው ሶ እዚታት እንድሕር ንርኢ ኮይና ፅቡቅ ቁጠባዊ እንድሕር ኣሎ ኮይኑ ኣብቲ ማርኬት ታስታክስ ኢላ ትውስኽ ችግር የብላን as long as እዚ ኩሉ ዝበልናዮ ብምሉእ ከኣምስኡ ክኸይድ ኣሎ ማለት እዩ ስለዚ እንደገና lower interest rate ወለድ ኣዝዩ ታሕቲ እንድሕር ኣልዩ እዚ ከዓ እንታይ ገብሮ ክእል እዩ ቦስት ክገብሮ ክእል ነቲ ስታክ ፕራይስ ማለት ሃይ ክገብሮ ክእል ቦስት ማለት ሃይ ማለት ስለዚ ኢኮኖሚ ጂዲፒን አንኤምፕሎይመንትን ፅባሕ ንባዕልና ናይ ሪቴል ሴል ኣለና ብምሉእ እዚ እንድሕር ፅቡቕ ሪፖርት ኣለና ኮይኑ ውሕድ ዝኾነ ዓዲ ውዕል ሰራሕተኛ ጂዲፒ ናህና እቲ ግሮስ ዶሜስቲክ ፕሮዳክት ወይ ከዓ ውሽጣዊ ፍርያት ናይቲ ሃገር ላይክ 3% or above 5% 6% ድሕር ግሮ ገብራሉ ስታክ ማርኬት ስኢሉ ይሕንበብ ማለት ከምኡውን ሎው ኢንተረስት ሬት እንድሕር ኣልዩ ኣዝዩ ውሕድ ዝኾነ ወለድ ኢዚ ማን እንድሕር ኣልዩ ከዓ ይሕንበብ ብኣንጻሩ ሬሴሽን እንድሕር ኣጋጢሙ ማለት ንፈርሆ ዘለና ኩነታት እዩ ኣሕዋት ሕጂ ኣብ ኢኮኖሚክ እንታይ ገብር ኣሎ ንታሕቲ ወሪዱ ኣሎ ንሕና ገንዘብ ስፔንድ ንገብሮ
ويكا تا بيزنس أتاويتاتا يقدل حانت بيزنس نبلا تسلا نبلا نعمل ندحر سبان زي نقبر كوينا نحنا عداقاتات كدنا زي نشمت ندحر كوينا بسنك قطما ودعو نحنا شمتنا مكينا ندحر قزينا ناي تسلا أتاولوها اوكي تسلا ندحر نحنا زي قزينا لا مكينا أتاوي بلا أتاو انت زي بلا ناتان تايقون ألو أتاويا ديكلاين نقبر دان ندحر داون كوينا ناتا تربينا نحنا ندحر قطاي صلو تأتاو نايتا كامبان مالي مخسبا يصلو مارجنا صبق ايكونني بسنك زيخا لو ستاك برايس مت مالت سلازي اند حرسشن اغاطيمو ودا ماركت اغاطيمو بزح حساب سبند خغبر ايكلني كحنش ايكلني بيزنس اكتيفيتي كم تدله يلن از كله اندحر اكتيفيتي زيلي ماكيناتات زي غزي كالي اتا كامباني اتاويا يقنس يصلو እንደገና መخሰባውን ይጽሎ ለሰይ 25 ቢሊዮን ዝነበረ ኣታዊያ maybe 18 ቢሊዮን ክመጽ ይኽእል ነዚ 18 ቢሊዮን ክትረኽቦ ከማን እቲ ናታ ማርጂን ፕሮፊት ትመخሰባውን ኣዝዩ ለሰይ 17% ትኸስብተ ነይራ maybe ናብ 9% ክወርድ ይኽእል ብሰንኪ እዛ ረሲሽን ትብል ማለት እዩ ሶ ዋጋ ናይ ስታክ ፕራይስ يقدل يبلنا الله بانصارو اب صبو ايكونومها يوسخ እንደገና ወለድ ከ እንተ ጎዲሉ ከ ናይ ስታክ ፕራይስ ይውስኽ ወለድ ሃይ እንድሕር ኮይኑ ከምዚ ፀናሕና ሕጂ ካብ 2021 ጀሚሩ ምክንያቱ ኣዝዩ ክቡር ስለ ዝኸውን ነቲ ባሮው ንክትገብር ንክትልቃሕ ገንዘብ ነታ ቢዝነስ ኣዝዩ ስለ ዝኸብራ ዝኻ ፕሮፊታ መክሰባ ረዲስ ይገብሮ መክሰባ ረዲስ እንድሕር ምግባር ናታ ማለት ከዓ ስታክ ፕራይስ ዳውን ይኸውን ቴክኒካሊ እንታይ ኢና ንዘልና ኣብዚ ተስላ ገንዘብ የልያ ለሰይ ኦያ ኣነ 200 ሚልዮን ይኸውን ልቃሕቲ ዘለካ ባንክ ኸይዳ ብ4% ክትረኽቦ ከላ ዶ ወላስ ብ12% ክትረኽቦ ከላ ይዋፃ ብ4% ب12% ወለድ እንድሕር ረኺባቶ ግን ኣዝዩ ስለ ዝኸብር እቲ ናታ ፕሮፊት መክሰብ ይቃፀፅ ኣሎ ምክንያቱ ፔይመንት ሃይ ይኸውን ስለዚ እዚ ከዓ ስታክ ፕራይስ የጉድሎ ማለት ሰለስተ رابعي ماركت سنتمنت ማለት ስምዒት ዕዳጋ እዩ ኣሕዋት ስምዒት ዕዳጋ እዚ እንታይ ማለት እዩ እቶም ኢንቨስተርስ ናቶም እምነት እዚኣ ዝገዝኣ ዘለኹ ተስላ ወል ፊቸር ናታ ናይዛ ካምፓኒ እዚኣ ወይ ከዓ ኦቨርኦል ትቁጠባ ጽቡቅ ክኸውን ኢልካ ተኣምን ናብና just without any fundamental መጽናዕት ማለት እዩ ስለዚ you can push እቲ ዋጋ ናይታ ተስላ let's say በቶም ሃብታማት ንኺዳ እዚ ኦኬ ወረን ባፎት 20 ሚልዮን ይሃልዎ 20 ሚልዮን ንተስላ ይኣምነላ ተስላ ኸይዱ بسمعت راي نورمال كان ولا حنت خايصنعي كيدو ندحرنا 20 مليون غزيو الشركه ذات ستاك ماركت زي اخت العليا يديلو 20 مليون هبا سلازلو كابيتال نعاي مسارح نعاي نتا كامباني 20 مليون ناس مهابو نتا كامباني ገንዘብ ረኺባላ ሶ ዕዳታታ ክትከፍሎ ሊያ whatever ዘለዋ ቢዝነስ ንያክትውስኽ ወላ ሰራሕተኛ ክትከፍል ማለት እዩ So, እዚ ዋጋ ፕራይስ ናታ ኣፕ ይገብሮ ወል እንድሕር ፍርሂዝ ወይ ከዓ ፓኒክ እንተልዩ ሸቆጥቆጥቆጥ ተልዩ ኔጌቲቭ ዝኾነ ስምዒት ተለካ ኮይኑ ግን ራይ ፖዚቲቭን ኔጌቲቭ ስምዒት ሶ ነታ ካምፓኒ ፋንዳሜንታል ከየፅናዕካ ንክሸጦ ትጓየ ንኣብነት ዘለናይ ኩነታት እጂ
recession كقاطمي كمز بسمع السبات بزحت ستاك يشوط يوم يجي بساعات no why do you sell it اندحر اتا كامباني فاندامنتال ناتا اتي فاينانشالا اندحر صبو كوينسي نمنتا اخا تشطا زلخا ገንዘብ ድሕር ዘየለካ ኮይኑ already ኮ it's going to be turn back ድሕሪ ዓመት ክኸውን ይኽእል ድሕሪ 6 ወርሒ so why do you sell it ማለት ስለዚ መጽናዕቲ እንተዘይብልካ ኮይኑ ናታ ፋንዳሜንታል እንታይ ኣታዊያ እንታይ ወጻያ እንታይ መኽሰባ እዚ ኩሉ እንድሕር ብስነ ስርዓት ዘይትሪኦ ኮንካ ንስኻ ፓኒክ ካትውን ትፈርህ ትርበሽ ስለዚ ሴል ኦፍ ክሸጠት ጎይ ስለዚ ናትካ ምሻጥ ማለት ነታ ፕራይስ ነታ ዋጋ ናይታ ስታክ ደውን ይገብራል ኣሕዋታይ ንዘንገ anything ትሸጠት ለኻ ገንዘብ ተውፅእ ኣለኻ ካብታ ካምፓኒ ገንዘብ ተውፅእ እንድሕር ኣለኻ ካብታ ካምፓኒ እቲ ናትካ ገንዘብ መሳርሒ ናታ እዩ ስለዚ ዋጋኣ ይቕንስ ማለት እዩ ኦኬ ቁፅሪ 5 external events ካባል እዚ ብደገ ዘጋጥም ነገራት ንኣብነት ስለምንታይ እዩ ዋይ ደስ በለ እንታይ ኢና ንብዘልና ክሳብ ኖቨምበር ወርሒ 11 ዕለት 5 ምርጫ ናይ ካብ ሕጂ ክሳብ ዝናይ ምርጫ ዘሎ 5 weeks maybe I don't know 6 5 6 6 ሰሙን whatever it is ያ ወርሒ 4 ወርሒ 14 and then ክልተ ወርሒ ተርፍና almost 6 ሰሙን ንሕና ኣፍሉጥ ይብልና ቁጠባና ማርኬት ናብዚ ሴል ኦፍ ጥራሕ ይዝገብር ምክንያቱ እታ ዕድልና ናይ ምግዛውን ሕጂ ጥራይ ክትኮን ትኽእል ይሕዋት ና ፐርሰናል ፋይናንስ ኣብዛ ዘለና ግዜ ጥራይ ክትኮን ትኽእል እታ ናይ ምዕዳግ እዚኣ አንሰርቴኒቲ ማለት እቲ መኒ ምምሕዳር ክመፅእ መኒ መራሒ ሃገር ክመፅእ ፌደራል እንታይ እዮም ክገብሩ እዚ ኩሉ ዘይተመለሰ ሕቶ እዩ ማርኬትና ኣይፈትዎን እዚ ከምዚ ርጉፅ ይደሊ ማርኬትና ስለዚ ኤክስተርናል ኢቨንት ብደገ ዝመፅእ ነገራት ንኣብነት ፖለቲካል ኢቨንትስ ኤሌክሽን ሕጂ የጋጥመና ዘሎ ወል ሕጊ ምቅያር ሕጂ የጋጥመና ኣሎ ምክንያቱ ታብሉለውቶም ክልተ ፕሬዚደንት ኣብዚ ከማላ ሃሪስ ኤንድ ትራምፕ ሕጊ ኣነ እዚ ክገብር እየ ታክሲ እዚ ክምስኸልኩም እየ ንኮርፖሬሽን ክቆርፅ እየ ንከምዚ ክቆርፅ እየ እዚ ናይ ሬጉሌሽን ምቅያር ብዝያራ ምስ ቀረፅ ተኣሳሰር ምስ ኢኮኖሚ ተኣሰር ብጣዕሚ ይፀልወካ ነቲ ስታክ ማርኬት ለሰይ ናይ ኮርፖሬሽን ከማላ ሃሪስ 28% ገብረ ታክስ ትብለና ኣላ 21 ዘሎ that thing ቀጥታ ክትፀልዋ ትኽእል እያ ነታ ማርኬት ትራምፕ ታይብ ኣለኻ ንዝኾነ ካብ ደገ ዝመፃና ነገር ልዕሊ 20% ኣብዚ ዘለዎ ሕጂ ዳብል ክገብሮ እየ ገሊኡ ናይ ብሕልፊ ናይ በዓል ቻይና 60% ብሎ ቀጥታ ንስታክ ማርኬትና ዝፀልዋ እዛ ጉዳይ እዚኣ ተስላሲ ናይ ተስላ መኪና ንኣብነት ኣብ በዓል ቻይና ተሰሪሕነ ናብ በዓል ጃፓን ዝሸጣ ሶሪ ናብ በዓል ጀርመን ካብኡ እንድሕር ክመፃና እንድሕር እትናቱ ናይ ሬጉሌሽን ትራምፕ ዘምፀ ዘሎ ተራፍ ወይ ከዓ ቀረፅ 60% 20% ተኽፍሎም ኮይኑ ክሸጡ ይክእሉ ወላ ሓንቲ ክገብሩ ይክእሉ ዋጋታተን ለሰይ 50,000 ዝሸጣ ነበራ ንኣብነት ማለት እዩ ቀረፅ እንድሕር 60 ወይ ከዓ 70 ዝገብረለን ኮይኑ 50 ነበረ ናብ 60,000 ክመፅእ እስከን ቢባል ወሞ ካብ ኣሜሪካ ዘሎ ካምፓኒ ሰሪሕና ዳ ዘይንሰዶ ክብል ሶ እቲ ትረኽቦ ነበረታ ካምፓኒ ፕሮፊት ወይ ከዓ መክሰብ ይጎድል ናታ ምጉዳል ነቲ ፕራይስ ናይ ስታክ እንታይ ገብሮ ኢምፓክት ይገብሮ ቀጥታ ይፀልዎ መን ምምሕዳር ንዝብል ስታክ ማርኬትና እንታይ ይደሊ ንኣብነት ክሪፕቶ ትራምፕ ይደሊ ከማላ ሃሪስ ትመፅእ እንድሕር ክኢላ ፀልዋ ይገብረሉ ንኣብነት ማለት እስከን ቢ ቴምፖራሪ ክኸውን ይኽእል እዚ ትሬድ ፖሊሲ ከምኡ ዝረአናዮ ምልውዋጥ ንሕና ንሰዶ ሰደድ ንረኽቦ ኢምፖርት ኤንድ ኤክስፖርት ማለት እዩ ንደገ ዝሰዶን ካብ ደገ ዝመፀና እዚ ሕግታት እንድሕር ተውፅኦ ኣለኹንካ ብሕልፊ ትራምፕ ስትሮንግ ኣብዚ ማለት እዩ ቀጥታ ፀልወና ጂኦፖለቲክስ ቴንሽን ሚድል ኢስት ቀጥታ ይፀልወና ሶ እዚ ከዓ ፖለቲካሊ
ኢቨንት ብጣዕሚ ንስታክ ማርኬትና ይፀልዎ እዩ ካልእ ግሎባል ኢቨንትካ ፓንዳሚክ ንኣብነት ርኢና ኢና ኮቪድ ፀሊና ነይሩ ዋር እሱ ካብ ዝኾነ እትዎ ንኽእል ኢና ናቹራል ዲዛስተርስ እዚ ኩሉ ነተን ካምፓኒ ሽግር ይፈጥረለን ማለት እዩ ሶ ስታክ ማርኬትና ክፅሎ ይኽእል ስለዚ ኤክስተርናል ኢቨንትስ ራይ ብጣዕሚ ይሸግር ኣለና ማለት እዩ ኣዝዩ ይፀልዎ እዩ ራይ ዋላ ኤሌክሽን ካይተረፈ እትዎ ዘሎ ብሶርስ ትጥቀመሉ ዘለኹ ኦራይት ነምበር 6 ሶ ግምታት ናይ ዕዳጋ ካ ዝበሃል ኣሎ ብዙሕ ሕዋት ከምዚ ብግምት ንሓንቲ ካምፓኒ ኸይድካ ወይ ትሸይጥ ወይ ትገዝእ እዚ not based ናይቲ ፋንዳሜንታል ሓንተ እውን ገሊፅና ነርና ነዛ kind of similar እያ ብዘይ መፅናዕቲ ብዘይ ኣፍልጦ ማለት እዩ እዚያስ lack of education ክንብላ ንኽእልና ሕፅረት ትምህርቲ ንስኻ ካይፈለጥካ እዛ ካምፓኒ እዚኣ እንታይ እያ ጥዕና ኣለዋ ዲ ፋይናንሻላ ሕልዚ ድያ ንነዊሕ ድያ እንታይ እያ ተምፅእ እንታይ እያ ትሸይጥ ኩሉ ካይፈለጥካ ብስም ይገብሩ ኣለዉ ይገዝኡ ኣለዉ ኢልካ ግዛእ ናይ 20,000 ሳ ሓደ ዘመድካ ከዓ ኦኖ መንሽሙ ከገዚ እንታይ ስታክ እንታይ ኢኻ ጌርካ እዚ 10,000 ኣፍርካ እዚ ብሕልፋ ብሓበሻና እዚ እዩ ዘሎ ሕዋት we don't know እንታይ ኢኻ ትገዝእ ዘለካ ካይፈለጥካ እንታይ ናታ ፋይናንሻል ካይፈለጥካ ፋንዳሜንታል ናታ ካይፈለጥካ ስለዚ እንታይ ገብሮ ይኽእል እዩ ባብል ገብሮ ይኽእል እዩ ፕራይሱ ሃይ ገብሮ ይኽእል እዩ ወይ ከዓ ዲክላይን ገብሮ ይኽእል እዩ ዳውን ከዓ ክገብሮ ይኽእል እዩ ስለዚኣት መልሲ please join us to Habesha Education to learn all these things we should ነሪኦኩም ናዚ ሳልሳይ ፕሮግራም ኣብ ምጅማርና ኢና ሕጂ ቀዳማይን ካልኣይ ኣብ መውድኦም እዮም ሳልሳይ ፕሮግራም ኣብ ምጅማርና ኢና 6 ዓይነት ፕሮግራምና ንምህር ንሕና መጀመርያ እዚ ንብሎ ዘለና ማይክሮ ኢኮኖሚ ንምህር ንሕና እንታይ ኢንፍሌሽን እንታይ ኢሲፒአይ እንታይ ፒፒአይ ኩሉ ነቲ ማርኬትና ሪፖርት ሃይ ገብሮ ዝኽእል ለው ገብሮ ዝኽእል ድሕሩ ብዛዕባ ስታክ ማርኬት ናይ 3 ወርሒ ሙሉእ ይኸውን ናይ ስታክ ማርኬት ኣለና ድሕሩ ናብ ሪል እስቴት ከምኡ ናይ 2 ወርሒ ገባብ ኣለና ድሕሩ ናብ ቢዝነስ ከመይ ጌርካ ክትጅምር ትኽእል ናይ ባዕልኻ ትውንኖ ጋስቴሽን ዳኻ ትደሊ ሊኮርስተር ዳኻ ትደሊ ካብ መጀመርያ ክትጅምሮ እንዳ ፀጉሪ ዳኻ ተውፅእ ትደሊ እንዳ ቀምቃሚ ዳኻ ድሕሩ ከመይ ጌርካ ነቲ ዝገበርካዮ ቢዝነስ ፕሮቴክት ትገብሮ ብዛዕባ ኢንሹራንስ ናይ ነብስኻ ድዩ ናይ መኪናኻ ድዩ ናይ ገዛኻ ድዩ ናይ ትካልካ ድዩ ናይ ዝኾነ ኢንሹራንስ ደን ብሙሉእ እዚ ኣጠቃሊሉ ዝመፅእ እዩ ሕዋት እዚ ካይ ሓልፈኩም ያ ዌልካም ምሳና ክትመሃሩ ማለት እዩ ኦኬ ቁጥሪ 7 ከዓ እንታይ ከጋጥም ይኽእል ይመስለኩም ሕጂ ዘለና እዩ ቴክኖሎጂ ወይ ከዓ ሴክተር ቼንጅ ዘበነ እንታይ ኢና ዘለና ሕጂ ዘበነ ቴክኖሎጂ እታ ኢንቨስት ትገብረላ ዘለኻ ካምፓኒ ኣብዚ ናይ ቴክ ድያ ሪኒዋብል ኢነርጂ ድያ እንድሕር ኢንቨስት ዘይትገብር ኮይና you might see ናታ ፕራይስ ዳውን ካልእ ብሙሉእ ንኣብነት ኤኣይ ዝብል ኢና መፂና ዘለና ኣርቲፊሻል ኢንቴሊጀንስ ብሙሉአን እንታይ ገብራ ኣለዋ ኢንቪድያ ናይ 1 ትሪልየን ትገብር ኣላ ተስላ ከምኡ ካልእ ብሙሉአን ኢንቨስት ይገብር ኣለዋ ምስቲ ዝመፅኡ ዘሎ ቴክኖሎጂ እንዳዓበያ እንዳማዕበላ ይኸዳ ኣለዋ ሉክትስ ንሕና ካ ሓንጎልና ከምኡ ንገብሮ ዶ ባይ ዘ ወይ ኣብኡ ከለኹ ንእሽተይ ክውስኻላ ኣይ ዶንት ቲንክ ሶ ኦኬ ምዚ ቴክኖሎጂ እንዳዓበያ ንሰን ተዓብያ ኣለዋ እታ ኢንቨስት ገብረላ ዘለኻ ካምፓኒ ምስቲ መፅኡ ዘሎ ሓድሽ ነገር እንድሕር ዘይትኸይድ ኮይና ዋጋኣ ቅንሲ ምስቲ ዝመፅእ ዘሎ ሓድሽ እንዳዓበየት ንሳ ትዓቢ እንድሕር ኮይና ግን ዋጋኣ ክውስኽ እዩ ምክንያቱ በይና ይተርፍን እያ so this is what happens ኣብዚ ግዜ እዚ ሕጂ ዘለናዮ ብሙሉአን ኢንቨስት ይገብራ ኣለዋ ናብ ናይ ኤኣይ ማለት እዩ ታስኻ ዘለኻ ኣብኡ እንተዘየልያ no you're gonna be behind
ድሕሪት ክስርዓኻ እታ ካምፓኒ ካ ድሕሪት ኮይና ዋጋኣ ኣጎድል እዩ ከም ድለያ ክትዓቢ ትኽእል ኢና ማለት ሶ ምስቲ ዘለኻዮ ኩነታት ክትቅየር ክትክእል ኣለዋ እታ ካምፓኒ ኦራይት ሻሙናይ ኢንፍሌሽን ሕፅር ዝበለ ኢንፍሌሽን ክውስኽ ከሎ ዝቕባበ ወይ ከዓ ዋጋታት ናይ ነገር ኩሉ ነገር ጎድ ይኹን ሰርቪስ ነገራትና ክውስኽ ከሎ እንታይ ገብረልካ እንድሕር ነገራትካ ወሲኹ ንስኻ ናይ ምግዛእ ዕድልካ ሎው ይኸውን ይትሕት መኪና እዚ ተስላ 50,000 ዝነበረት 80,000 እንድሕር ኮይና ዓቕሚ ይብልካ ንዓኣ ክትገዝእ ኢንፍሌሽን ስለ ዝኾነ ስለዚ ዘይምግዛእካ ንስኻ ራእይ ሒዝዋ ንስኻ ዘይምግዛእካ ሃይ ብምዃና ፕራይስ ብሰንኪ ኢንፍሌሽን ሃይ ኮይና ኣላ ንስኻ ዘይምግዛእካ ነታ ማርኬት እንታይ ገይርዋ ኣሎ ፕራይሳ ወይ ከዓ እቲ ናታ ፕሮፊት ምክሰባ ዳውን ይገብሮ ዝኽታይ ትኽእል እያ ምክንያቱ ዋጋታት ነገራት እንድሕር ወሲኹ ከምቲ ዝድለ ኸይድካ ኣይትገዝእን ኢኻ ከምቲ ዝድለ ኸይድካ እንድሕር ተዘይገዚእካ ኣታውታ ካምፓኒ የብላን ንሕና እኮ ኣሕዋት ኮንሱመር ኢና ንሕና በኣና እኳ ንንቀሳቐሳ ዝኾነ ነገር ንሕና እንተዘይገዚእና እኮ ተወዲያ እታ በቃ ወርሒ ሙሉእ እንድሕር ሓደ ሰብ ለሰይታ ካምፓኒ ኣታውቲ ዘይረኸባ ዳን ሳኺድካ ክትገዝእካ ፕራይስ ዋጋታት ሃይ ኮይኑካ ስለዚ እንታይ ክገብሩ እዮም ንስዋ እዚኣቶም ኢንስተድ ኦፍ 80 ቅርሺ ዝሸጥዋ ብሰንኪ ኢንፍሌሽን ናብ 50,000 ናብቲ ዝነበሮ ናይ ቀደም ሸጥዋ ነበሩ የውርድዋ ናብኡ እንተውሪዱ ድማ ንክትስራሕ ኢንፑት ዝበሃል ኣሎ 40,000 እንድሕር ዝወሰላ ኮይንታ መኪና ምክንያቱ ነገራት ከቢር እዩ ስለዚ መን እዩ ዝህሰ እታ ካምፓኒ ፕሮፊት ትህሰ ማርጂናል ፕሮፊት ይበሃል ኣብ ስታክስ ማርጂናል ፕሮፊታ እንድሕር ለሰይ about 20% ተነይሩ ናብ 10% ወይ ከዓ ናብ 6% ወይ ናብ 5% ዳውን እንድሕር ኮይኑ ስታክ ፕራይስካ ዳውን ይኸውን ስለዚ ኢንፍሌሽን ኔጋቲቭ ይኹን ፖዚቲቭ ይኹን ሙቭመንት ናይ ኢንፍሌሽን ነቲ ስታክ ፕራይስና ኣዝዩ ይፀልዎ እዩ እንታይ ዓይነት ኢንፍሌሽንና ንሕና እንደሊ ሞደሬት ዝኾነ ኢንፍሌሽን ሞደሬት ኢንፍሌሽን እንታይ ማለት ደስ በለ ነገራትና ኣብ መንጎ 2-3% እንዳወሰኸ ጥራይ ክኸይድ ኣለዎ ኣይሃስየናን ማለት እዩ ምክንያቱ ሃይ ኢንፍሌሽን ብጣዕሚ ነታ ካምፓኒ ፋይናንሻላ እንታይ ዝገብራ ድራግ ዳውን እዩ ዝገብራ ምክንያቱ ኣዝዩ ሃይ ኮስት እዩ ንነገራት ከተምፅኦ ላይክ ተስላ what happens ማለት እዩ ተስላ ኣብ 2023 ኣብ 2022 ማርጂናል ፕሮፊት ወይ ከዓ መክሰባ ኣብ 2022 ይዝክራ እየ ተዝተጋገ 17% 2023 almost 9% መክሰቦም እንታይ ማለት እዩ እታ መኪና ኣብዚ ግዜ እዚ ወላ ብ50,000 ዳ ይሽጥዋ እምበር ንሓንቲ መኪና ኣብዚ ግዜ እዚ ግን እንታይ እዮም ኮይኖም ብ40,000 ይሸጥዋ ነይሮም ኣጉዲሎም ንክትስራሕ ግን ኣብዚ ግዜ እዚ ናብዚ ግዜ እዚ ወላ ሓደ ይኹን ኣብሎ ኣብ 30,000 ገይራ ትስራሕ ኣላ ንበላ ኣብዚ ከዓ 30,000 ገይራ ትስራሕ ኣላ ንክትስራሕ እታ መኪና መክሰቦም ኣብዚ 20,000 ነይሩ መክሰቦም ኣብዚ ክንደይ ክመፅእ 10,000 ንምንታይ እዚ ኢንፍሌሽን ስለ ዝኾነ ወለድ ሃይ ስለ ዝኾነ ካስተመር ብዙሕ ጠለብ ንክገብሩ ዋጋኦም ጥራሕን ከጉድሉ ዝኽእሉ ነቲ ኢንፍሌሽን ቋፅሮ ይክእሉን ኣብዚ ግን ኢንፍሌሽን ሎው ስለ ዝኾነ ወለድካ ሎው ስለ ዝኾነ ታሕቲ ስለ ዝኾነ ኦልሞስት 3% ስለ ዝኾነ በዚ 50,000 ገዚኦማ ዝኸፍልዎ ክፍሊትን ብ40,000 ገዚኦማ ዝኸፍልዎ ክፍሊትን ነቶም ካስተመር ደሰይም እዩ ለሰይ ኣብዚ 700 ቅርሺ ንወርሒ ይኸፍሉ እንድሕር ኮይኖም ኣብዚ እውን 700 እዩ መን ትህሰ መክሰብ ናይታ ካምፓኒ ህሰ መክሰባ እንድሕር ተሃስዩ ነቲ ፕራይስ ናይ ስታካኻ ድራግ ዳውን ይገብሮ ማለት እዩ ሶ እዘን 8 ሪኢኹሞን ዘለኹም በዚአን እያ ስታክ ማርኬትና ትውስኽ ወይ ከዓ ትቕንስ ፕራይስ
ስቕኢልካ ኣይኮነን ፋክተርስ ኣለዉ ኣሕዋት ኢኮኖሚካሊ ፋክተርስ ኣለዎ ምስ ናቲን ኣይኮነን ወያ ተስላ ስዕላ ዘይተወስኺ ብለካ ሓደ ሰብ ኖ ዘር ኢዝ ሳምቲንግ እንታይ ስለ ዝኾነ ምክንያቱ ተስላሲ 400 ገለን ቅርሺ በፂሓ ነይራና ሓንቲ ሸር ሕጂ ከባቢ 200 ገለን ይሸጥ ኣለና ትሸጥ ኣላ ወይ ከዓ ንገዛ ኣለና one of the reasons because of this inflation by the way ነቲ ተስላ ረኺብዋ ዘሎ alright ዳስል ወዲ ዓደይ ወዲ ሓዋበይ again welcome to ሓበሻ education ቀስልኩም ዝንድሕር ኢኹሞ ሰሚዕኩሞ it's going to be a lot of በዚኡ ዝኸይድ በዚኡኹም ብስነ ስርዓት ጌርና ንኸይድ ስለምንታይ ስታክ ማርኬትና ዳውን ኮይኑ ወይ ከዓ ኣብ ኮይኑ ንዝብል ሕቶ I hope መሊስና ክንከውን ተስፋ ንገብር ከምቲ ልሙድ ምሳኹም ፅናሕና ሓበሻ ኤዱኬሽንና thank you so much ኣብ ቀፃሊ alright bye bye